ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ መበል 23 ክፋል ዛንታ ጽባሕ ዝኾኖ ተኸታቲልና ነይርና። ንሎሚ ድማ መበል 24 ናይ መወዳእታ ክፋል ናይ ቀዳማይ ምዕራፍ ሒዘልኩም መጺአ ኣለኹ። ኣቐዲመ ግን ካብ ዝሓለፈ ክፋል ጸሚቐ ናባኹም ከብል። ወዲ ስዩም ኣብ ምድረ በዳ ከም ሰቡ ተጨውዩ ረኻቢ ሕሰም ኮይኑ ከይኣኽሎ በቶም ተጓዓዝቲ እውን ብዙሕ በደላት ክወርዶ ጀሚሩ። ናይ ኢዱ እውን ኣይሰኣነን። ሄኖክ ንወላዲት ሩታ እዩ ኩሊት ለጊስላ። ኣብ እንዳ ሩታ ገዛ እውን ተራኺቦም። ንባዕለን ኣደ ህይወት ሩታ ምስ ሄኖክ ትፋለጥ ምጽንሓ ደስ ኢልወን። ሳይሞን ብዝዘርኦ ሕማቕ ሕማቕ ረኺቡ። ኩሉ ዝሰርሖ ዝነበረ ጉድ እውን ናብ ሙሉእ ዓለም በጺሑ። ሲራክ ኣብ ሱዳን ዓወን እውን ኢሉ እዩ ተሪፉ። ቤተ ክርስቲያን ከይዱ ኩሉ ጸገሙ ካብ ልቡ ንኣምላኽ ምስ ነገረ ግን ፍታሕ ረኺቡ። ናብ ከሊፋ ዝወስዶ ሰብ ከም ዝረኸበ እውን ብሓደ ዓርኩ ካብ እስራኤል ተደዊሉ ተነጊርዎ። ኣብዚ ኢና በጺሕና ነይርና። ዝቕጽል መበል 24 ክፋል ከ እንታይ ኮን ሒዛትልና ትህሉ? እስከ ሓቢርና ንከታተል። ሲራክ ናብታ ዝተዋሃበቶ ቴሌፎን ደጋጊሙ ክድውል ጀመረ። ቀልጢፋ ስለ ዘይሰርሐትሉ ውሽጡ ተረበሸ። ሳእኑ መሊሱ ድሮ ካብቲ ቤተ ክርስቲያን ኣርሒቑ እዩ ተጓዒዙ ነይሩ። ቴሌፎን ምስ ኣቕበጸቶ ተስፋ ቆሪጹ ናብቲ ቤተ ክርስቲያን ክምለስ ምስ በለ ግን እታ ቴሌፎን ጸውዐት። ሰብ እውን ተቐቢልዎ። ሄሎ፣ ሄሎ፣ ሮቤል ዲኻ? ኣነ ሲራክ እየ። ካብ እስራኤል ደዊሎምልካ ነይሮም ይኾኑ? ሲራክ ቅልጥፍ ቅልጥፍ እንዳበለ እዩ ሓቲቱ። እቲ ወዲ ንሱ ምዃኑ ምስ ኣረጋገጸ ዘለዎ ቦታ ሓቲቱ ኮንትራት ታክሲ ገይሩ ብጉያ ከዶ። ኣብታ ዝተባሃሃልዋ ቦታ ብዘይ ጸገም እዮም ቀልጢፎም ተራኺቦም። ትርኽብ ምስ ኣበሉ ኸኣ ናብ ከሊፋ ክወስዶ እዩ ተላቢዎ። እቲ ወዲ ናብ ከሊፋ ቴሌፎን ደዊሉ ኣብ ገዛ ኣሎ ዶ የለን ኣረጋገጸ። ገዛ ኣለኹ ምስ በሎ ንገዝኡ ከድዎ። ከሊፋ ኣጋይሹ ኣብ ገዝኡ ጽቡቕ ገይሩ እዩ ተቐቢልዎም። ንሲራክ እውን ኩሉ ጸገሙ ረጊኡ ሓቲትዎ። ከሊፋ ሓወይ፣ መታን ጽቡቕ ጌርና ክንላለ ኣነ ሲራክ እየ ሽመይ። ኣይትዝክረኒ እንትኸውን እምበር ቅድሚ ዝተወሰነ ግዜ ኣብ እስራኤል ኮይንና ደዊልናልካ ብዛዕባ ፍረወይኒ ነጊርናካ ኣብ ኢድካ ከም ዘእተኻ እውን ነጊርካና ነይርካ። ከሊፋ ሽም ፍረወይኒ ምስ ሰምዐ ርእሱ ናብ መሬት ደፍአ። ጉዳይ ፍረወይኒ እቲ ዘሕርቖ ጉዳይ እዩ። ዋላ እኮ ካብ ወዲ ስዩም ኣሕዲጉ ብነጻ ይስደዶም እምበር በቶም ዝሰደዶም ተለኣኣኽቲ ተሰሪቖም እዮም። ንፍረወይኒ ከም ዝወደቐት ዝነገርሉ ምሸት ኣትሒዙ ፈጺሙ ኣይደቀሰን። ከምኡ ኣጋጢምዎ ስለ ዘይፈልጥ በቲ ጉዳይ ኣይቀሰነን። ደኒኑ ጸኒሑ ርእሱ ኣቕኒዑ፣ ዘኪረካ፣ ከመይ ኣለኻ? እንኳዕ ደሓን መጻኻ። እንኳዕ ደሓን ጸናሕኻ። ሕጂ እንታይ መሲልካ? እቲ ምስ ፍረወይኒ ዝነበረ ቆልዓ ንዓይ ወደይ እዩ። ንዑ ክረክብ እየ ከኣ እዚ ኩሉ ሽግር ሓሊፈ መጽየ። ስለዚ በጃኻ ከሊፋ ሓወይ ገለ ነገር ሓግዘኒ። ሲራክ፣ ክሕግዘካ ደስ ምበለኒ። ዝብለካ ግን ጠፊኡኒ ኣሎ። ኣቐዲመ ክሓተካ ግን ፍረወይኒ ኣደ እቲ ቆልዓ ኣይኮነትን? ኣዲኡ ኣይኮነትን። ኣዲኡ ሜላት እያ ሽማ። እታ ሜላት ትበሃል ሕጂ ኣበይ ኣላ? እንድዒ፣ ብዛዕባ ዋላ ሓደ ነገር ዝፈልጦ የብለይን። እቲ ካባይ ዝፈለያ ዓርከይ ኢላ ትኣምነሉ ሰብ ግን ኣብ ኖርወይ እዩ ዘሎ። ንባዕላ ንሳ ኖርወይ ትህሉ ትኸውን። ሕጂ ኣነ ወደይ እየ ደልየ ዘለኹ። ወደይ ንኽረክብ ጥራይ ሓግዘኒ ከሊፋ። ከሊፋ ንባዕሉ ምኽንያት መሕተቲኡ ወዲ ስዩም ደዊሉ ነቲ ዝሰደድኩልካ ቆልዓ ኣዲኡ ምሳይ ስለ ዘላ ስደደለይ ኢልዎ ስለ ዝነበረ ከረጋግጽ ኢሉ እዩ። ሲራክ፣ ተረጋጋእ እሞ ኣነ ሕጂ ኣበይ ኣላ ኣይፈልጥን እየ። ምስ ኣበገስክዎም ዳህያ የብለይን። ሊብያ ክትህሉ ከም ትኽእል ግን ጥርጣረ ኣለኒ። ዋእ፣ ኣታ ከሊፋ፣ እንታይ ኢኻ ትብል ዘለኻ? ዋእ፣ ኣንታ እንታይ ኢኻ ትብል ዘለኻ? ሓደ ፍታሕ ከምጽኣለይ ዝኽእል ሰብ ንስኻ ኢኻ እንዳበልኩስ ነገር ተሓላልኽ? እንታይ ኢኻ ትብለኒ ዘለኻ? ደሃይ የብለይ። ከመይ ደሃይ የብለይ? ኣብ ኢደይ ኣትያ ኣላ እንዶ ይበልካና? ጽቡቕ ኣለኻ። እንተኾነ ምስ ኣበገስክዎም፣ እቶም ዘበገስክዎም ሰባት ከተርቲ ረኺቦሞም ምስ ጎየዩ፣ ምስ ወዳ ካብ መኪና ከም ዝወደቐቶም እዮም ነጊሮምኒ። ዋ! ከሊፋ! ናይ ልብኻ ዲኻ ትዛረብ ዘለኻ? ኣነ ኣይኣምነካን እየ። ወደይ ኢኻ እኮ ወዲቑ ትብለኒ ዘለኻ። ድፈትዎ ወደይ። ተረጋጋእ እንዶ ሲራክ። ድሕሪኦም ዝነበረት መኪና እውን ኣልዒላቶም ክትከውን ትኽእል እያ። ስለዚ ሊብያ ከም ዘለዉ ኣይትጠራጠር። ሕጂ ተዳሊኻ ተኾንካ ዝብገሱ ሰባት ኣለዉ፣ ምስኦም ከበግሰካ። ባዕልኻ ኸኣ ወድኻ ትደሊ። ከሊፋ ስምዒት ሲራክ ምስ ረኣዩ ፍታሕ ዝረኸበ መሲልዎ ዘየለ ተዛሪቡ እምበር፣ ፍረወይኒ ድሕሪ እታ መኪና ተታሒዛ ድያ ወዲቓ ዋላ ሓደ ነገር ዝፈልጦ የብሉን። ንሲራክ ከበግሶ እሞ ባዕሉ ወላዱ የናዲ ኢሉ ብወለንትኡ ከበግሶ ምዃኑ ሓበሮ። ሲራክ ኣበይ ክረኽባ፣ ብኸመይ ክረኽባ ከይበለ በታ ዝተደለወትሉ መኪና ምስ ሰቡ ተበገሰ። ከሊፋ ንሲራክ ምስ ኣፋነዎ፣ ንፍረወይኒ ዝደልይዋ ኣብ ሊብያ ብዙሓት የዕሩኽቱ ኣዋፈረ። ፍረወይኒ ምስ ሜሮን ኣደ ቆልዓ ስለ ዝኾነት ኣብ ሓንቲ ንውጽዓት ኢላ ዝተዳለወት መኽዘን እያ ኣትያ። ኣብ ጉዕዞ ሜላት ኣዝማ ምስ በርትዓ፣ እቲ ኣውቲስታ ንመሳርሕቱ ውረዱ ምባል ኣሰኪፍዎ፣ ንፍረወይኒ ምስ ወዳ ተረጋጊእኺ ኢኺ እሞ ኪዲ ብድሕሪት ኩኒ ኢሉ ብጭካነ ሰጒግዋ። ሜላት ድማ ብቕድሚት መጺኣ ጉዕዞኣ ወዲኣ። ኣብ ሊብያ ምስ በጽሓ ግን ፍረወይኒ ደሓን ዝኾነ መኽዘን ረኺባ፣ ሜላት ድማ ከም ሰባ ምስቶም ኣሽሓት ህዝቢ ተጻቢባ ተዓጽወት። ኩለን ኣዋልድ መዓልታዊ ወግሐ ጸብሐ እንዳበኸያ ግዜአን ዘሕልፍኦ። ህይወት መኽዘን ይትረፍ ንሰብ ንእንስሳ ትምነዮ ህይወት ኣይኮነን። ኣብ መኽዘናት ብዙሕ ተላጋቢ ሕማማት እዩ ዘሎ። ዝኾነ ሕማም ንሓደ ሰብ እንተ ደኣ ጀሚርዎ፣ ብሓንሳብ ስለ ዝቕመጡ ብዙሓት ሰባት እዮም ዝልከሙ። ብፍላይ ሓካኪን ዝበሃል ሕማም ንኸይሕዞም ዝፈርሕዎ ጨካን ሕማም እዩ። ሓካኪን ማለት ነብስኻ ከሳሕየካ ይጅምር እሞ ብዙሕ ተሓኮ፣ ኣካላትካ ኸኣ ብሓንሳብ እዩ ዝቕለጥ። ሓካኪን ክሳብ ሞት ዘብጽሕ ሓደገኛ ሕማም ስለ ዝኾነ፣ ገለ ሰባት ሓሚሞም ክርእይዎም ከለዉ ናብ ነብሶም ከይመጾም ተሸቕሪሮም ልዕሊ እቲ ሕማም እዮም ዝሓሙ። ኣብቲ መኽዘናት ብዙሓት ዓይነት ሰባት እዮም ዘለዉ። ገሊኦም ብኣሕዋቶም ደንጊጾም ዝተኻእሎም ክሕግዙ ላዕልን ታሕትን ይብሉ። ገሊኦም ድማ ንኣሕዋቶም ሽግር ኣብ ርእሲ ሽግር ይውስኹ። ወግሐ ጸብሐ እቶም ደላሎ እንዳመጹ ዘይከፈልኩም ኢሎም ከባሳጭውዎም ከለዉ እውን ካልእ ሽግር እዩ ኮይንዎም። ገለ መዓልታት ኣብቲ መኽዘን ጸኒሖም ኣብ ዕሹጋት መካይን እንዳተዓጽዉ መዓልታት ተጓዒዞም ኣብ ሓደ ቦታ በጽሑ። እቲ ቦታ ትራብሎስ ዝበሃል ናይ ሊብያ ቦታ ከም ዝኾነ እውን ተነጊርዎም። ገምገም ባሕሪ ምዃኑ ብዓይኖም እዮም ርእዮሞ። ንኹሎም ኣኪቦም ከኣ ካብዚኣ ናይ ሓንቲ ሰዓት ጉዕዞ እያ ተሪፋትና ዘላ፣ ወይ ከፊልኩም ኢታሊ ክትኣትዉ ወይ ድማ ኣብዛ ባሕሪ ክንጉሕፈኩም ምስ በልዎም ኩሎም ፈሪሖም ናብ ቤተሰቦም እንዳተጣርዑ ገንዘቦም ብቕልጡፍ ከፈሉ። ሜላት ዝኸፍለላ ሰብ የብላን። ደዊላ እውን ዝኸፍለላ ሰብ ኣይረኸበትን። እቶም ንሜላት ሒዞማ ዝነበሩ ሰባት ወዲ ስዩም ኩሉ ብዛዕባኣ ስለ ዘዕለሎም ሽግራ እውን ስለ ዝፈልጥዎ ብዙሕ ኣይረበሽዋን። ምስታ ሓሚማቶ ዝነበረት ሓለፋ ገበሩላ። እቶም ተጓዓዝቲ ብዝሒ ስለ ዝነበሮም ንሕድሕዶም ክፋለጡ ኣይክእሉን እዮም። ሜላት ተዳኺማ ብምንባራ ብሰብ እያ ተደጊፋ ትኸይድ። ብፍላይ ኣብ ገምገም ባሕሪ ምስ በጽሐት ምጉልንጭዋ ዝበሃል ሕማም ወጺዋ ሕስረታ እያ ርእያ። ፍረወይኒ ብወገና ሜሮን ከይሓማ ብዙሕ ኣይትዛወርን፣ ካብ ጎኑ እውን ኣይትፍለይን፣ ዝበላ ትምልኣሉ። ልክዕ ከም ካብ ማህጸና ዝወጸ እያ ትርእዮ። ፍሉይ ክንክን እንዳገበረት ከኣ ጸኒሓቶ። ገንዘባ እውን ብቤተሰባ ተኸፊሉላ እዩ። ዝብገሱላ መዓልቲ ከም ዝኣኸለት ኣብታ ለይቲ ክብገሱ ምዃኖም መርከብ ከም ዝተዳለወትሎም ምስ ተነገሮም ክዳለዉ ተሓቢርዎም ኩሎም ተዳልዮም ዝብገሱላ ሰዓት ተጸበዩ። ሩታን ሄኖክን መዓልቲ ሕጾም ተወዲኡ ክጽምብልዎ እዮም ዝጽበዩ ነይሮም። ቅድሚ ሕጾም ግን ሰንበት መዓልቲ ናብ ሓደ መናፈሻ ከይዶም ክልቲኦም ክዘናግዑ ወዓሉ። ብዛዕባ ጥንሲ ኣልዒሎም እውን ተኻትዑ። ሩታ ክሰዶ እያ ትብል። ሄኖክ ግን ህይወት ምሕላፍ ማለት ዝኸፍአ ሓጢኣት ምዃኑ ከረድኣ ፈቲኑ። ምርዳእ እኳ ኣብያቶ እንተነበረት፣ ድሕሪ ክንደይ ግን ኣብ ሓሳቡ ረዓመት። ከረድእዋ ይኽእሉ እዮም ዝበሎም ቃላት ከኣ ለገሰላ። ሩተይ፣ ዝመጸ ተመጸ ካባኺ ዝፈልየኒ ሓይሊ የለን። ሓንሳብ ኣፍቂረኪ እየ። ምርጫይ ምሳኺ ብፍቕሪ ምንባር ጥራይ እዩ። ኣብ ማህጸንኪ ዘሎ ውላድ ከኣ ንዓይ ውላደይ እዩ። ዘርኢ ሳይሞን ይኹን እምበሪ ከም ውላድና ክንርእዮ ይግብኣና። ጽባሕ ንግሆ ሳይሞን ካልእ ሰብ እዩ ክኸውን። ውላደይ ኢሉ ኸኣ ኣብ ህይወትና ክጭቕጭቐና ይኽእል እዩ። ከም ውላድና ርኢና ክነዕብዮ እንተ ደኣ ጸኒሕና ግን ጽባሕ ንግሆ ንዓና ዘጠዓሰና ነገር ኣይገበርናን። እቲ ትወልድዮ ህጻን ከኣ ዝበለጸ ኣላይና ክኸውን ይኽእል እዩ። ሩታ ብኣተሓሳስብኡ ተገሪማ ከምኡ ዓይነት ብሉጽ ሰብ ምርካባ ንኣምላኻ ኣመስገነት። ኣብ ሕቑፉ ኣትያ ከኣኒ ከናፍሩ ተመገበት። ኣብ ዓለም ተፍቅሮ ሰብ ክትፈልጦ እቲ ዝኸፍአ እዩ። ዘፍቀርካዮ ዝመስለካ ፍቕሩ ስኢንካዮ ትኸይድ ሰብ ከም ዘሎ እውን ኣብታ ሰዓት እዩ ነጺርላ። ንሳ ብሳይሞን ዓዊራ ካልእ ዝበለጸ ሰብ ከም ዘየሎ እያ ትእመን ነይራ። ንሄኖክ ሪኣ ግን ንሳይሞን ኣብ ውሽጣ ደልያ ስኢናቶ። ዝበለጸ ሰብ ንዓኣ ሄኖክ ጥራይ እዩ። ኣብ ዓሚቕ ጸወታን ዕላልን ከለዉ ኸኣ ሞባይላ ጸውዐት። ሄሎ ሩተይ፣ ኣነ ሲልቫና እየ። ሩታ ሽም ሲልቫና ሰሚዓ ኣይ ሓጎስ ኣይ ስንባደ ኾነት። ሲላ ሓፍተይ፣ ኣበይ ኣለኺ? ብሓቂ ድምጽኺ ይሰምዕ ኣለኹ? ሲልቫና ንባዕላ ሩታ ኣብ እዝና ክትዓጽዋ እንዳተጸበየት ብጽቡቕ ምስ ተቐበለታ ሕጒስዋ፣ ዘላቶ ቦታ ኩሉ ነጊራ፣ ኣበይ ከም ዘላ ሓቲታ፣ ብቕልጡፍ ኣብቲ ዘለውዎ ቦታ መጺኣ ንኽልቲኦም ኣብ ብርኮም ወደቐቶም። ሄኖክ ንባዕሉ ሲልቫና ምውጽኣ ካብ ልቡ እዩ ተሓጒሱ። ክልቲኦም ካብ ልቦም ይቕረ ከም ዝገበሩላ እውን ነጊሮማ። ሩቴ፣ ኩሉ ንኸዶ ዝነበርና ጉዕዞ ማእዝን ዘይነበሮ መንገዲ ምዃኑ እዩ ተረዲእኒ። ዝኣኸልና መሲልና ናይ እኹላት ክንሰርሕ ክንብል ከም ዘይኣኸልና ንነብስና መዚንናያ። ምእሳረይ ብዙሕ ጽቡቕ ነገር እየ ረኺበሉ። ንቕድመይ ዝጓዓዝ ዝነበርኩ ሰብ ከባቢየይ እንዳፈተሽኩ፣ ጽቡቕን ሕማቕን እንዳፈለኹ ክኸይድ፣ ንምርጫይ እንዳተሰዋእኹ፣ ድሌተይ እንዳፈለጥኩ ክጓዓዝ ከም ዘለኒ ከስተውዕል ዕድል ረኺበ። ሩተይ፣ ካብ ሕጂ ግን ኣይንፈላለን ኢና። ከይንጨኻኸን ሩተይ። ኖ ሲለይ፣ ጸገም የለን። ንስኺ ጥራይ ኣይትብከይ፣ ሕራይ? ሕራይ ሲለይ? ኣይትጨነቒ። እዚ ኣብ ከብድኺ ዘሎ ግን ቁሩብ የተሓሳስበኒ። ሩተይ፣ ብዛዕባ ኣብ ከብደይ ዘሎ ውሉደይ ከይትሓስቢ። ኣነ ሕጂ ንሳይሞን ዝሓስበሉ ኣብነት የብለይን። ሰጥ ኢለ ህይወተይ ክመርሕ፣ ውላደይ እውን ከዕቢ እየ። ካብዛ ሎማዓንቲ ብኽልተ እግራ ትኸይድ ኣንበሲት ጓል ክኸውን እዩ ሕልመይ። ኣብ ከብድኺ ዘሎ ደኣ ቅርጽ የብለኒ እምበር። ንሄኖክ ትሪኦ ብምንባራ እንታይ እዮም ክገብርዎ እያ ኣሰኪፍዋ። ሲለይ፣ በዚ ኣይትሰከፊ። ምስ ሄኖክ እኮ ሕጂ ብዛዕባኡ ኢና ክንዘራረብ ጸኒሕና። ንዕሞ ሕጂ ምሳና ኢድካ ሃቢ። ካብዛ ሎማዓንቲ ዘይንፈላለ ኣሕዋት ንኽንከውን የእዳውና ተተሓሒዝና ቃል ንእቶ። ሰለስቲኦም ቃል ኣትዮም ተሓቒፎም እንዳተሰዓሙ፣ ካሌብ መጺኡ ኣብ ጥቕኦም ንገጹ ፍሽኽታ መሊኡ ደው ኢሉ ደሪቑ ይጥምቶም ነይሩ። ኣሕዋተይ፣ ደስ ኢልኒ። ኣብ ፍቕሪ ዘሎ ምንባር ርእየዮ። ኩሉ ግዜ ሰባት ንሎሚ ጥራይ ኢና ንነብራ። ጽባሕ እንታይ ከም ንኸውን ክንፈልጥ ዓይንና ተዋሂብና እንከሎ፣ ነቲ ዝተዋሃበና ዓይኒ ግን ኣይንርእየሉን ኢና። ሄኖክ፣ ሙሉ ነብስኻ ፍቕሪ እሞ፣ ከም ትምኒትካ ሰሚርልካ፣ ከምቲ ትደልዮ ክትነብር እየ ዝምነየልካ። ሩታ፣ ገርሂ ኢኺ እሞ፣ ልብኺ ዘንብብ መናብርቲ ይፍጠረልኪ። ሲልቫና፣ ኣብ ትማሊ ካልእ ሰብ ኔርኪ፣ ሎሚ ካልእ ሰብ ክትኮኒ ኣምላኽ ይሓግዝኪ። እንተ ኣነ ድማ ነታ ገበን ዝመልኣ ነብሰይ ቀጺዐ ክምለሰኩም እየ። ዝመቀረ ህይወት ምሳኹም ከሕልፍ ድማ ተስፋ ኣለኒ። ሕቖኡ ሂብዎም ምስ ተበገሰ፣ ናበይ ደኣ ካሌብ ዓርከይ? ሄኖክ እዩ ሕቶ ኣቕሪቡሉ። ነዛ ትማሊ ዘይንሳ ኮይና ዘይዓግበሉ መቕጻዕተይ ዝኾነ ገበናት ከም ዝገብር ዝገበረትኒ ነብሰይ ክቐጽዓ እየ። ባዕለይ ኢደ ሂበ፣ ገበነይ ተናዚዘ፣ ሕልና ሒዘ ክምለሰኩም እየ። ካሌበይ፣ ንስኻ ንዓይ ዝበለጽካን ዝኣምነካን ኣብ ትሕቲ ኣምላኽ ህይወተይ ዘድሓንካ ሰብ ኢኻ እሞ፣ ኩሉ ግዜ ከኽብረካን ክዝክረካን እየ። ከምቲ ንስኻ ኣብ ሕማቐይ ኣብ ጎነይ ዝኾንካ፣ ንዝገጥመካ ሕማቕ ከኣ ኣብ ጎንኻ ክኸውን ቃል ይኣቱ። እመነኒ ካሌብ ዓርከይ። ሄኖክ ብጉያ ከይዱ ንካሌብ ሓቖፎ። ክልቲኦም እንዳነበዑ ተፈላለዩ። ቅሳነት ንጉሰ ንገዝኡ ምስ መጸ ገጻ ኣሲራ ተቐቢላቶ። ክብራ ደዊላ ከም ዝተዛረበታ ንጉሰ ስለ ዝተረድኦ ግን ረጊኡ እዩ ቀሪብዋ። ኩሉ እቲ ሓቂ ድማ ከረድኣ ሓሰበ። ናይ ሳይሞን ሓዉ መዓንጥኡ ቀሪጽዎ ብምንባሩ ክዛረብ ኣይደለየን። እንተኾነ ንቕሳነት ከረድኣ ስለ ዝነበሮ ግን ኮፍ ኣቢሉ ተዛረባ። ቅስነይ፣ ሕጂ ከይትጨቕጭቕኒ። ኣነ ብከመይ ዓይነት ጸገም ከም ዘለኹ ትፈልጢ ኢኺ። እዚ መትከኽ ሳይሞን መዓንጣይ ኣሕርር ኣቢሉኒ ዘሎ። ብዛዕባ ክብራ ኸኣ እንታይ እንታይ ኣጋጢምኒ፣ ከም ዘጋገየትኒ፣ መጀመርታ ምስ ተባኣስና ኩሉ ብግልጺ ነጊረኪ እየ። ፈቲኽን ተቐቢልክን ኢኺ ኣቲኽዮ መስለኒ። እወ፣ ግን ሕጂ ምስኣ ዘራኽብ ዘለካ ኣይመስለንን። ኣይትተሃወኺ። ምስኣ ኣይተራኸብኩን ኣነ። ኮለል ከይበልኪ ኩሉ ንሳ ዝበለትኪ ብግልጺ ንገርኒ። ሰብኣይኪ ምሳይ ቀንዩ፣ ክተረጋግጺ ተደሊኺ ደውልሉ ኢላትኒ። ተደወልኩልካ ኸኣ ቴሌፎንካ ኣይትሰርሕን ነይራ። ክገርመኪ፣ ምስኣ ተራኺበ ኣይፈልጥን እየ። ዕድለይ ኢላ እያ ትዛረብ። ንሳ ሓንቲ ብላሽ ምዃና ኩሉ ሰብ እዩ ዝፈልጣ። ይትረፍ ገዛኣ ክኸዳ ኸኣ ክሓስባን ክዝክራን እውን ኣይደልን እየ። ቁስነይ፣ ኮለል ከይበልኩ፣ እቲ ኩሉ ዝበለትኪ ሓሶት ምዃኑ ክነግረኪ እየ ዝደሊ። ሕጂ ብሰላም ኣፋንውኒ፣ መታን ብሰላም ክምለሰኪ። ዋእ፣ ሕጂ ኸ ናበይ ኢኻ? ሲልቫና እታ ጓል ማሕዛና ካብ እስር ቤት ወጺኣ ኣላ። ጥንስቲ ስለ ዝኾነት ኣዲኣ ግድን ኪድዋ ኢላትና። ስለዚ ክኸዳ ኣለኒ። ዋእ፣ ካብ መን ጠኒሳ? እንድዒ፣ ዋላ ነዲኣ እዩ ደንጺዋ ዘሎ። ከይድና ግን ኩሉ ነገር ኣረጋጊጽናዮ ክንመጽእ ኢና ቁስነይ። ርኢኺ ግን ሓዳር ግሉጽነት እዩ ዝነድቃ። ግሉጽነት ተሎ ኣብ መንጎ ዝኣቱ የለን። ካብዛ ሎሚ ኸኣ በዚ ተመኪርና ኣብ ሓዳርና ዝኣቱ ብዓቕልን ትዕግስትን ክንቅልሶ እዩ ዘለና። ኣብ ፍቕሪ ዘሎ መቐረት ድማ ኣስተማቕርዮ። ጉያ ጉያ እንተኢልና ግን ሸይጣን ጸድፊ እዩ ሒዝና ዝኸይድ። ተረዲእኪ ቁስነይ? ተረዲኤካ ኣለኹ ንጉሴ። በቃ ድሕሪ ሕጂ ኩሉ ነገር ብኸምዚ ረጊኤ ክጥምቶ ክፍትን እየ። ሕጂ ግን ብሰላም ከይድካ ብሰላም ተመለስ። ክሳብ ማዕጾ ፋንያቶ ካብ ዓይና ምስ ተኸወለ ንውሽጢ ገዛኣ ተመሊሳ ንኣምላኽ ጀሚራቶ ዘላ ፍቕሪ ክትምልኦ ካብ ልባ ለመነቶ። ኣብ እምነት፣ ግሉጽነት፣ ፍቕሪ ኣብ ሓዳር ከኣ ማዕረ ክንደይ ኣገዳሲ ምዃኑ ኣብታ ሰዓት ተኣመነት። በዓል ወዲ ስዩም ድሕሪ ክንደይ ጉዕዞ ሊብያ ኣተዉ። ኣብ ሓደ መኽዘን ምስ ኣእተውዎም፣ ኣብኡ እውን ብዙሓት ሰባት እዮም ጸኒሖሞም። ምስኡ ዝመጹ መጓዓዝቲ ዋላ ኣብቲ መኽዘን ምስ ኣተዉ ኣይገደፍዎን። ዝገደደ እኳ ደኣ ነቶም ኣብኡ ዝነበሩ ሰባት ነጊሮም ኩሎም ኮይኖም እዮም ኣባሳጭዮሞ። እተን ኣብ መኽዘን ዘሕለፈን መዓልታት ወዲ ስዩም ካብ ልቡ ረገመን። ሱዳነይ ምሓሸኒ ብኻብኡ ጸኒሐ ይብል። ኣብ ሱዳን ከኣ ዝገደደ ህይወት ከሕልፍ ከም ዝኽእል እዩ ገሚቱ። ደላሊ ምንባሩ ነቶም ሰባት ከይነግሩሉ እዩ ስግኣቱ እምበር፣ እቲ ማህረምትን ጸርፍንሲ ናተይ ኢሉ ተቐቢልዎ እዩ። ደላሊ ምንባሩ ነቶም ደላሎ እንተ ደኣ ነጊሮምሉ ግን ብዙሕ ገንዘብ ክሕተት ምዃኑ እዩ ፍርሑ። ንሰበይቱ ደዊሉ ረኺብዋ። ክትከፍለሉ ድልውቲ ከም ዘላ እውን ተስፋ ሂባቶ። እተን ምስኣ ዘቐመጠን ገንዘበን ከም ዘለዎ ዝሓስበን እምበር፣ እቲ ካልእ ገንዘብ ናበይ ኣቢልዎ ዋላ ሓንቲ ዝፈልጦ የብሉን። እቶም ሰባት ኣብቲ መኽዘን ንሓንሳብ ይጎትትዎ፣ ንሓንሳብ ለይቲ መጺኦም ኣብ ርእሱ ይሸኑሉ፣ ንሓንሳብ ተባራርዮም ክሳብ ነብሱ ዝጸልእ ይሃርምዎ፣ ምፍጣሩ ክሳብ ዝጸልእ ይቕጥቅጥዎ። ኩሎም ነብሶም ዝቐበጹ ሰባት ስለ ዝኾኑ፣ እቲ ዝኸፍአ ማህረምቲ ኣብ ወዲ ስዩም ኣርኣይዎ። ገንዘብ ዘይብሎም ምዃኖም እንዳፈለጠ እዩ ኣፈራሪሑ ከኽፍሎም ናብቲ ቦታ ሒዝዎም መጺኡ፣ ናብ ዝኸፍኡ ጨካኖት ደላሎ እውን ኣረኪብዎም። ስለዚ ለኪሞሞ ክሞቱ ስለ ዘለዎም፣ ንኽሞተሎም ልዕሊ ዓቐን መዓልታዊ ቅጥቅጥዎ። ወዲ ስዩም ግን ምማት ኣብይዎም። እኮ ደኣ ኡይ እንዳበለ ነቶም ዝሃርምዎ ሰባት ናብቶም ሓለውቲ የረክቦም። ኣድያም እውን ምስ ጓላ ኣብታ ጥቕኦም ዝነበረት መኽዘን እያ ነይራ። ዘይከፈለ ሰብ ክንሸጦ ኢና ስለ ዝተባህሉ፣ ጥዕናን ጥዕና ጓላን እንዳተኸታተለት ናብ ዝወሰዱ ክወስድዎም፣ ናብ ዝሸጡ ክሸጥዎም ንኣምላኻ ሒዛ ተጸበየት። ገለ ሳምንታት ምስ ተቐመጡ፣ ኣብታ ወዲ ስዩም ዝነበራ ክፍሊ ሓደስቲ መጽዎም። እቶም ሓደስቲ ናብታ ክፍሊ ምስ ኣተዉ፣ ሲራክ ካብ ኩሎም ብዕድመ ዝበልዐ ሰብ ስለ ዝኾነ፣ ኩሎም ንሲራክ እዮም ከቢቦሞ። ብዛዕባ ዘጋጠሞም ምስ ሓተትዎም ከኣኒ፣ ኣብ ምድረ በዳ ከተርቲ ከም ዝረኸብዎም፣ እቶም ደላሎ ንሕድሕዶም ከም ዝተዋግኡ፣ ካብ ክንደይ ጠያይት ተገላጊሎም ከም ዝመጹ እውን ብዝርዝር ነጊርዎም። እቶም ኣብኡ ዝጸንሑ እውን ኣብቲ ገዛ ሕማቕ ህይወት ከም ዘሎ ነጊሮሞ። ሲራክ ትኽ ኢሉ ናብ ጉዳዩ ኣትዩ፣ ብዛዕባ ፍረወይኒ ብዙሕ ሓቲቱ። ሓንቲ ኣደ ቆልዓ ምስኦም ከም ዝመጸት ሒዛታ ዝነበረት ጓል ምዃና ነጊሮሞ፣ እሳ ከም ዘይኮነት እውን ኣረጋጊጹ። ገና ዘረብኡ ከየወድአ ኣብ ኣፍ ደገ ተደዊሉ ብጉያ እንተኸደ፣ "ንስኻ ዲኻ ሲራክ ትበሃል?" ኢሉ እቲ ሰብኣይ ብሓደ ተርጓሚ ገይሩ ሓተቶ። "እወ ኣነ።" "እንካ ቴሌፎን ርኸቦ።" ቴሌፎን ሃቦ። "ሲራክ ሓወይ፣ ኣነ ከሊፋ እየ። ደሃይ ናይ ፍረወይኒ ረኺበልካ ኣለኹ። ኣጆኻ ኣይትጨነቕ። ኣጋጣሚ እዞም ጨወይኹም ሰባት ዝፈልጦም ሰባት ኮይኖም እዮም ጸኒሖም። ፍረወይኒ ኣብ ገምገም ባሕሪ ስለ ዘላ ዘበግስዎም ሰባት ኣለዉ፣ ምስቶም ዝብገሱ ክትብገስ ኣለካ። ሓራይ ሲራክ፣ ኣጆኻ። ተመስገን፣ ተመስገን ፈጣሪ። ከሊፋ ሓወይ፣ እዚ ኩሉ ትገብረለይ ዘለኻ ግን ብኣምላኽ ርኸቦ። ግዜ ሃልዩ ሓንቲ መዓልቲ ውዕለትካ ዝኽሕሰላ መዓልቲ ግን ትህሉ ትኸውን። ላላ ምስገና ዘድልዮ ኣይኮነን። ኪድ ኣምላኽ ይሓግዝካ።" ሲራክ ምስቶም ዝብገሱ ሰባት ክብገስ ተዳለወ። ወዲ ስዩም ብሕቡእ ኮፍ ኢሉ እውን ምስቶም ዝብገሱ ሰባት እዩ ተዳልዩ። ዘይከፈሉ ግን ኣብቲ መኽዘን እዮም ተሪፎም። ኣድያም ምስ ጓላ ተበጊሳ። መን ከፊልላ ኣይትፈልጥን እያ። ግን ወዲ ስዩም እዩ ከፊልላ። እሱ ከም ዝኸፈለላ ግን ዝኾነ ሰብ ክፈልጥ ኣይደለየን። ንኹሎም ጠርኒፎም ከኣ ምሸት ሰዓት 8 ካብቲ ገዛ ኣበገስዎም። ኣብ ገምገም ባሕሪ ዝነበሩ ተጓዓዝቲ ሰዓት ምብጋሶም ኣኺላ ልክዕ ሰዓት 3 ናይ ለይቲ እዮም ተበጊሶም። እታ ብቐትሪ ክርእይዋ ዝወዓሉ መርከብ ኣይኮነትን መጺኣቶም። እሶም ዝረኣይዋ መርከብ ዓባይ እያ። ናብኦም ዝመጸት መርከብ ግን ንእሽተይ ኮይና ኣረጊት እያ። ምስቃል ዝኣበዩ ሰባት ነይሮም። ብኩርማጅ ስለ ዝጎይዎም ግን ከይፈተዉ እዮም ተሰቒሎም። ገሊኦም እውን ኣብዚ ክንተርፍ ኢና ምስ በሉ ኣብኡ ገዲፎሞም ክኸዱ ምዃኖም ምስ ነገርዎም ደይ ኩሉ ሞት ኢሎም ነታ መርከብ መረጽዋን ተሰቐልዋን። ፍረወይኒ ንሜሮን ሒዛቶ ብቕድሚት እያ ተሰቒላ። ሜላት እውን ምስቲ ብዝሒ ሰብ ሓይላ ተዳኺሙ ብምንባሩ ክትቀዳደም ስለ ዘይትኽእል ቀስ ኢላ ድሕሪ ኩሎም እያ ተሰቒላ። ኩሎም ከም ዝተሰቕሉ ምስ ኣረጋገጹ መርከብ ተበገሰት። ገለ 2 ሰዓት ዝኸውን ምስ ከደት ከኣ ጠባይ ገይሩ ዝጸንሐ ባሕሪ ማይ ክሃርም ጀመረ። ብርቱዕ ነጎዳን በርቅን እውን ኣሰነዮ። ንፋስ ምስ ጀመረ እታ መርከብ ዓቕሚ ስኢና ደው ክትብልን ሞተራ ኣብ መንጎ ክጠፍእን ጀሚሩ። ብኽንደይ ግድን 1 ሰዓት ዝኸውን ምስ ተጓዓዙ ሰዓት 6 ወጋሕታ ንፋስን ማይን ኣቋሪጹ ከሎ ባሕሪ ጠባይ ገይሩ ጣውላ ናይታ መርከብ ግን ኣግዲዕዎም ማይ ከሕልፈሎም ጀሚሩ። መራሕቲ መርከብ ሸቐልቀል ክብሉ ከለዉ እቶም መንእሰያት ኩሎም ማይ ቀቀዲሖም ናብታ መርከብ ዝሓልፍ ዝነበረ ማይ ናብ ባሕሪ ክመልስዎ ተረባረቡ። እታ መርከብ ግን ዝገደደ ሞተራ ኣጥፊኣ ንታሕቲ ክትሰጥም ጀመረት። ሜላት ከም ሰባ ሸቐልቀል ክትብል ከላ ንቕድሚት ጠሚታ ኣብ ፊታ ሓንቲ ትፈልጣ ቆማት ጓል ረኣየት። "ፍረወይኒ? ዋእ፣ ፍረወይኒ ደኣ በየን መጺኣ?" ነቲ ኩሉ ሰብ ተሳጊራ ኣብቲ ፍረወይኒ ዝነበረቶ ቦታ ክትበጽሕ ተቓለሰት። በየን ግን ክትሓልፍ? ኩሉ ሰብ ነብሱ ከድሕን እዩ ላዕልን ታሕትን ዝብል ነይሩ። ንፍረወይኒ ምስ ረኣየታ ሕማማ ረሲዓ ወዳ ክትረክብ ጸደፍደፍ በለት። ክቡራት ሰማዕቲ፣ ዛንታ ጽባሕ ዝኾኖ ናብ ምዝዛም ገጻ እያ ትኸይድ ዘላ። ከየዕረፍኩ ብዙሕ ስለ ዝተረኽኩ ከዕርፍ እውን ስለ ዘለኒ ጸኒሐ ድሕሪ 1 ሰዓት ክምለሰኩም እየ። ሲራክ ንገምገም ባሕሪ ተበጊሱ ኣሎ። ሜላት ንፍረወይኒ ኣብታ መርከብ ኣማዕድያ ሪኣታ ኣላ። እታ መርከብ እውን ክትወሓጥ ጀሚራ ኣላ። ሜላት ከም ትምኒታ ዋላ ንሓንቲ ደቂቕ ንወዳ ክትርእስ ዕድል ትረክብ ዶ ትኸውን? ነዚ መልሲ ሒዘልኩም ጸኒሐ ክምለስ እየ። ክሳብ ሽዑ ግን ደሓን ጽንሑ።